ሰላም ከበል ለኹም ሕዚ እውን ካሊእ ትምህርቲ ሒዝና መፂና ኣለና። ሕዚ ንሪኦ ትምህርቲ ሽዱሽተ ሰላምታ ነቕርበሎም መንገድታት እዮም ዝኾኑ ናብ ትምህርቲ ንእቱ። ሕዚ ንሪኦ ናብ መጀመርያ ክልተ ናይ ሰላምታ መንገድታት እዮም። እቲ ሓደ ሄይ እንትኸውን እቲ ካልኣይ እውን ሃይ። እዞም ክልተ ናይ ሰላምታ መንገድታት ኢንፎርማል ወይም ዘይመደበኛ ኢመደበኛ እናበልና ንምድቦም ዓይነት ሰላምታ እንትኾን ሄይ ማለት ሰላም ማለት እንትኾን ሃይ ኣብ ዝኾነ እዋን ክንጥቀመሉ ንኽእል ኢና። ሃይ ክንብል ከለና ንኣዕርኽትና ክኾኑ ይኽእሉ ብጣዕሚ ንቐሮም ብናይና ዕድመ ተመሳሳሊ ዝርከቡ ሰባት እንጥቀመሎም ናይ ሰላምታ መንገዲ እዩ ሃይ። ሄይ ግን ንእሽተይ ፍልይ ብዝበለ መንገዲ ቅድሚ ሕዚ ንዝረኸብናዮም ሰባት ተንጥቀመሉ ይሓይሽ። ምክንያቱም ቅድሚ ሕዚ ንዘይረኸብናዮም ሰባት ሄይ ክንብል ከለና ዝኾነ ፍልይ ዝበለ ስምዒት ክስምዖም ስለ ዝኽእል ንእሽተይ ናይ ምድንጋር ነገራት ከይፍጠር ሄይ ማለት ቅድሚ ሕዚ ንዝረኸብናዮም ሰባት ተንጥቀመሉ ይሓይሽ። ቀፂልና ንሪኦም ክልተ ዓይነት መንገድታት እዮም። how is it going or how are you doing? how is it going pronunciation has one how is it going how is it going ወይ ከዓ how are you doing how are you doing እዞም ክልተ መንገድታት ከመይ ኣለኻ ወይ ከዓ ከመይ ኣለኺ ንምባል ንጥቀመሎም ናይ ሰላምታ መንገድታት እዮም። ብፍላይ ኣብተን ፕሮናንሴሽን ተዘትኩሩ ይሓይሽ how is it going how is it going ወይ ከዓ how are you doing how are you doing ቀፂልና ንሪኦም ሰለስተ ዓይነት መንገድታት እዮም። how's everything how are things how's life how's everything how are things how's life ወይ ከዓ how is everything how are things how is life እዞም ሰለስተ ናይ ሰላምታ መንገድታት ንዓለም ትርጉም ክንህቦም ኢና። እቲ ናይ መጀመርያ how's everything ክንብል ከለና ኩሉ ነገር ከመይ ኣሎ ኩሉ ነገር ከመይ ኣሎ ንምባል ኢና። how are things ክንብል ከለና ነገራት ከመይ ኣለዉ ነገራት ከመይ ኣለዉ። እቲ ናይ መወዳእታ ከዓ how's life ወይ ከዓ how is life ክንብል ከለና ሂወት ከመይ ኣሎ ወይ ሂወት ከመይ ይገብረካ ኣሎ ወይ ከዓ ሂወት ከመይ ይገብረክሎ ንምባል ኢና። ቀፂልና ንሪኦ how's your day ወይ ከዓ how's your day going እዞም ክልተ ናይ ሰላምታ መንገድታት ንብጣዕሚ ዝቐርቡና ሰባት መሳርሕትና ክኾኑ ይኽእሉ ቤተሰብ ኣዕርኽቲ ንጥቀመሎም እዮም። መዓልትኻ ከመይ ኣሎ ወይ ከዓ ውዕሎ ከመይ ኣሎ ንምባል ደልና ኢና። እዚ ነገር እዚ እዞም ሰላምታ መንገድታት እዚኦም ከም ቅድም ኢለ ዝተዛረብክዎ ንዝፈልጦም ሰባት ወይ ከዓ ብጣዕሚ ንዝቐርቡና ሰባት ንጥቀመሉ ናይ ሰላምታ መንገዲ እዩ። ምክንያቱም ንዘይንፈልጦ ሰብ ውዕሎ ከመይ ኣሎ ኢልና ብድንገት ክንጥየቕ ኣይንኽእልን ማለት እዩ። ቀፂልና ንሪኦ ሰላምታ መንገዲ good to see you ወይ ከዓ nice to see you እዚ ናይ ሰላምታ መንገዲ ዝኾነ ሰባት ቅድሚ ሕዚ ዝረኸብናዮም ካልኣይ መሊስና ክንረኸቦም ከለና ንጥቀመሉ ዓይነት ሰላምታ መንገዲ እዩ። good to see you ወይ ከዓ nice to see you ማለት ደጊመ ስለ ዝረኸብካ ወይ ደጊመ ስለ ዝረኸብኺ ደስ ኢሉኒ እዩ ንምባል ኢና ማለት እዩ። ቀፂልና ንሪኦ ናይ ሰላምታ መንገዲ long time no see ወይ ከዓ it's been a while long time no see ወይ ከዓ it's been a while ኣናባእ ከምዚኣ ትመስል it's been a while it's been a while long time no see ወይ ከዓ it's been a while ማለት ንብዙሕ እዋን ኣይራኸብካን ወይ ገና ነዊሕ እዋን ጌርና ካብ ንራኸብ ንማል ተደልዩ ንብዙሕ እዋን ኣይረኣኻን ወይ ከዓ ነዊሕ እዋን ጌርና ካብ ንራኸብ
ዝዓይነት ሰላምታ መንገዲ ዝኾነ ቅድሚ ሕዚ እንረኽቦ ነበርና ሰብ ግን ብዝተፈላለዩ ምክንያት ነዊሕ እዋን ከይተረኸብና ክንፀንሕ ከለና ንጥቀመሎም ዓይነት ናይ ሰላምታ መንገድታ እዮም ሎንግ ታይም ኖ ሲ ወይ ከዓ ስፒን ዋይል ማለት ንብዙሕ እዋን ኣይረኣኽኻን ወይ ነዊሕ እዋን ገይረ ካብ ንራኸብ ንማለና እዩ ብጣዕሚ ቀንዲልና ናይ ሎማዓንቲ ናይ ሰላምታ መንገድታት ብሓፂሩ 6 እዮም እዚኦም ይመስሉ ብዙሓት ሰላምታ መንገድታት ኣለዉ እዮም ንቐፃሊ ክንመሃሮም ኢና ንኸዚ ግን ብጣዕሚ ቀንዲልና ቴንክ ቨሪ ማች ሰብስክራይብ ሼር ኮመንት ምግባር ኣይትረስዑ ኣብ ቀፃሊ ትምህርቲ ክሳብ ንረኸብ ብጣዕሚ ቀኒሉ ቴንክ ዩ ሶ ማች